ዋጋ ነዚ ቃልሲ እዚ ዋጋ ዝኸፈልናሉ ይብሉኻ። ዋጋ ዝተኸፍሉ ሰባት እንድሕር እቲ ኣካይዶም እንድሕር መርሚርና እንድሕር ኣምፂናልኩም መን I don't think so ይግደፍ ተሓታታይ ዝኸውን። ኖ ኖ፣ ህግደፍ ተሓታታይ ክኸውን ኣይክእልን እዩ። እዚ ከዓ እቲ ከዓ ካብቲ ኣበጋግሳ ቴሌፎን ኣደዋውላ እቲ መንገዲ ዘጋጠመ ኩነታት ዋን ባይ ዋን እንድሕር ርኢናዮ ይብለካ ኣለኹ። ከማኻትኩም ደንቆሮ ኣይኮንና። ኮፍ ኣቢልና ክንረትዓኩም ንኽእል ኢና። ሃው ግን መሓሪ ክገርመካ እቲ ደዋል ንምንታይ ደይወፅእ ወይ ማለት ሲ I don't know ሰበይቱ ሲ እንታይ እያ ደቢቓ ተሰቒላ ደላ እቲ ኣንታ ነገር ሰበይቱ ግደፋ እንዶ እዚኣቶም ዘይገብርዎ ነገር ክንደይ ምፍርራሕ ግደፎ። ሰበይቱ በይና ትገብሮ ነገር የለን። እዚ ጉዳይ ጆን ብላክ ምስ ወፅና ዝገሃድ ዓወታ ኣነ ክነገረካ ስልኪ ተደዊሉሉ እዚ ወዲ እዚ ዋላ ክቀትልዎ ተደልዩ ይግደፍ ኣብቲያ ሰላማዊ ሰልፊ ርእይዎ ኣለዉ። ኦኬ ከይድ ሪኦም ወደ ሓቀይ ደድሕሩ ስዒቦም ብድሕሪት ሓደጋ ተዘውርድሉ ነይሮም። የስ ሓቅኻ ይግደፍ እዮም ክከታተልዎ ውዒሎም ትብል። ስልኪ ተደዊልዎ ቻው ኢልዎ እንተ ደቂ ኣንስትዮ ክኸይድ ከሎ ብቅድሚት እዮም ዝመፅዎ እቶም ሰባት እዮም ካብ ተዳልዮሞ ዝነበሩ እዮም ዝወፁ። መን ነጊርዎ ናብኡ ከም ዝኸይድ? ከመይ ገይሮም ኣብኡ ተዳልዮም ተፀኒዖም? እንታይ ላስት ሚኒት ክደዊሉ ኣብዚ ቦታ ዘለና ንዓ ምፃ ዝበሎ መን እዩ ትሰም? ወዲ ወርቁ ተዝህሉ ነይሩ ናይ ጆን ብላክ ጉዳይ ሓዊ ምበፅሐ ነይሩ። ሓዊ ቢኮዝ ኣብ እስራኤል ተረዲኻ እቲ ዝዓበየ ተራ ዝነበሮ እሱ እዩ። ከምዚ ዝተባለ ናትካ ግበር ናተይ ክገብር ዝበሃል መዓት ወንጀል ተፈፂሙ እዩ ዝባልና። እዚ ወንጀል ከነፃርዩ ኢና። ካብቲ ወንጀል ሓደ እዚ ዝጠቐሱ እንታይ እዩ? ምስ ጆን ብላክ ምእሳር ዝጠፍኡ ሰባት ኣለዉ። ብድሕሪኡ ንጆን ብላክ ካብ እስር ቤት ተረዲኻኒ ንኸይወፅእ ክሪሚናል ኬስ ተኸሲሱ ከሎ ተረዲኻኒ ናይ ሁማኒቲ ናይ ሁማኒታሪያን ሎየር ገይሮምሉ ተረዲኻኒ ክፍረድ ገይሮሞ። ብድሕሪ እውን መዓት 500,000 እዩ እቲ ክሳራ ተሓቲቱ ብሆላንድ ዓወት 500,000 ከፊልና መውፃና ኢና ጆን ብላክ። እቲ 500,000 ንኻይክፈል ልዕሊ ሚልዮን ገንዘብ ኣብ ጅቦኦም ሒዞም ንጆን ብላክ ንኻይፍታሕ ብክንደይ ሸርሒ ጉርሒ ዝኸዱ ዝነበሩ ሰባት ኣለዉ። ሕቶ ሕሳብ ምስ ይግደፍ ኣይኮነ ዘለና፣ ሕሳብ ምስዚኦም እዩ ዘለና። ክስቶ ቀዲሑ ክስቶ ከምዚ ትፈልጥ ኢኻ ፅቡቅ ጌርካ። ናብ ካናዳ ተዓጂቡ ተቐቢሎሞ ካብ ኣሜሪካ ወዲኡ ከም ከልቢ ተሓቢኡ ኣትዩ ኣበይ ሆቴል ሓዲሩ ምስ መን ሓዲሩ ብድሕሪኡ ከመይ ኢሉ ፍላይ ገይሩ ኣውፃየቱ ሚስጥር። ሓቅነት ኣለካ። እቶም ድኹማት ድኹማት ጥራይ ኣይተጥቅዕ። ሓቅነት ኣለካ ኣውፃያ። ናይ ውፉይ ትፈልጣ ኢኻ ኣውፃያ። ኣውፃያ ምስ መን ሓዲሩ ካናዳ መን ትበሃል እታ ቆልዓ ምስ መን ሓዲሩ ክንደይ ለይቲ ሓዲሩ እቲ ክራር ሃራማይ ከመይ ገይሩ ፋኒዎ ኣውፃያ እታ ሚስጥር። ሰርካ ወሰነ ወሰነ ኣይትበል። ፍቕሪ ተኾይኑ ሻሽ ክመስል ኣለዎ፣ ጸልኢ ተኾይኑ ኳኽ ክመስል ኣለዎ። ሰብኣይ ተኾንካ ተኩሳ። እዚ ፈሊጥካ ኮስቶ ኮስቶ ኢልካ ድኹማት ድኹማት ሰባት ክንሃርም ኣፈሊጥካ ኮለል ኮለል ኣቢልካ ዳሕራይ ናብ ጉዳይካ ክትከይድ ኖ። ትፈልጣ ኢኻ። ትፈልጣ ኢኻ። ካብ ኣሜሪካ ቀጥታ ፍላይ ኣይገበረን ናብ ኣውሮፓ ተሓቢኡ ንካናዳ ከይዱ። ኣብ ካናዳ ምስ መን ሓንቲ ለይቲ ድዩ ክልተ ለይቲ ምስ ኣየነይቲ ጓል ሓዲሩ፣ ከመይ ገይሩ ብካናዳ ገይሩ ፍላይ ገይሩ ንኣውሮፓ ከም ዝኸደ ትፈልጣ። እንታይ ናይ ካናዳ ዑደት ወዲኡስ ናብ ኣውሮፓ ተመሊሱ። ብድሕሪኡ ካብ ኣውሮፓ ተኺዱ ናብ ኣሜሪካ መፂኡ። እንታይ ንካናዳ ዘምልስ ኣለዎ? የለን። ንምንታይ ከመልስ? ምስታ ጓል ተረዲኻ ርክብ ክገብር ስለ ዝደለየ ምስቱ ተስፎም እንዲ ገለ ዝበሃል ክራሪስታ ካናዳ ሙሉእ ኢሎም ሰብ ካይሰምዑ ብካናዳ ከይዶም። ካናዳ ከይዶም ከዓ እንታይ ገይሩ፣ ኣበይ ሓዲሩ፣ ምስ መን ሓዲሩ፣ ከመይ ገይሩ ንኣውሮፓ ተመሊሱ ኣውፃእ ያሳኻ። ሓቅነት እንድሕር ኣለካ ኮይኑ። ስለዚ ካልእ እዚ ኣሽካዕላል ክትብሎ ተለኻ ግን እቲ ገድሊ ቅድመኹም ብረት ዓጢቕና ኣብ ድፋዕ ነይርና ኢና፣ ኩናት ንፈልጦ ኢና፣ ንዓና ማንም ነፋጥ ሲልካ ብማእቶት ካላሽን ዓጢቕካ ዝነበርካ ንዓይ ተሽካዕልለኒ ኢኻ። ኦልሬዲ ኖስ ባኛኛ ተበልካ። ቴምበር ግን ሓመዱ ገንዘብ ጸጻፍ ትገብሩና ኢኹም። ተምጽዎን ኢኹም። ንጆን ብላክን ንብጾቱን ኢና ዘዋጻናዮ ገንዘብ መዓት ኣሽሓት ገንዘብ ኣሎ። ኣበይ እቲኹሞ? ንመን ኣራኪብኩሞ? ጸብጻብ ኦዲት ንደሊ ኢና። እዚኦም ኩለን ትገብሩ ጽቡቕ። ኣይ ኣይንገብርና ዝወሰና ኢልካ ግን ማንም ፋራ ንዓና ትላገጽን ኢኻ። ናይ ወዲ ሓጎስን ናይ ወዲ ወርቁን ኣቃታትላ መን ቀቲልዎ እንድሕር ደኣ ኢልካ፣ ብርጌድ ንሓመዱ፣ ብፍላይ ብሰልጠነን ብውፉይን ዝተዋደደ እሳቶም እዮም ኣቕቲሎሞ። ስለምንታይ ኣቕቲሎሞ? ረዲኻኒ? ስለምንታይ ንወዲ ሓጎስ ኣቕቲሎሞ? ስለምንታይ ንወዲ ወርቁ ኣቕቲሎሞ? ናይ ብሓቂ ይብለካ ኣለኹ እኮ። ብኸመይ ምኽንያት? ሕጂ ንኣብነት ወዲ ወርቁ ብምንታይ ምኽንያት ኣቕቲሎሞ መሲልካ ኣብርሃም? ኣብ እስራኤል ኣብ ዝሓለፈ ዓመት ናይ ምንቅስቓስ መንእሰያት ማሕበር መስሪቱ ነይሩ። ናይ በይኑ ጉጅለ። ብመን? ብወያነ ዝተማእዘነ። ሕጂ ኣብዚ ሓደ ሓሙሽተ ሸውዓተ ዝኾኑ ብጉሩፕ መልክዕ ምስ መስረትዎ ዝሓለፈ ዓመት እዩ እዚ። ኣብዚ ጉዳይ እዚ ሕጂ ካብ ወያነ ዝተዋህቦም ገንዘብ ነይሩ፣ መበራበሪ ናይ መንእሰያት ኢሉ ይቕይሮ ተቢሉ ንሱ። ካብ ብርጌድ ንሓመዱ ናይ መንእሰያት ምንቅስቓስ ኢሉ መስሪቱ ነይሩ። ብድሕሪ እዚ እቲ ገንዘብ በትን በትን ምስ ተኣከበ ካብ ወያነ ተዋሂብዎም፣ እንደገና ካብኡ ካብቲ ውሽጢ ናታቶምን ብደገን ሓገዛት ምስ ረኸበ ኣረክብ ተባሂሉ። ከረክብ ኣይከኣለን። እቲ ገንዘብ ኣረክብ ምስ ተባህለ ከረክብ ስለ ዘይከኣለ ብኸምዚ ብቃጻ ባዕላቶም፣ ረዲኻ ኣለኻ? ብኢንዳይሬክት ገይሮም ኣቕቲሎም። ሽዑ ባዕላቶም ብጉያ ሽዓ መዓልቲ ሽዓን ሽዓን ሰዓት 8 ተቐቲሉ ሰዓት 10 ጎፋውንድሚ ተዋፂኡ። ባዕሎም ይቐትሉኻ፣ ባዕሎም ከዓ ካሕሳ ይኽሕሱኻ። እዚ ሓሶት እዩ ትብሉ እንተ ደኣ ኾንኩም ንዓይ ሪከርድ ጌርኩም ሰልጠነን ውፉይን ክሰሱኒ ንዓይ። ንሕና በቃ ንመሬት ዓዲ ኣቦና ኢና ንቃለስ፣ ንሕና ኣኮሎጉዛይ ጥራሕ ኢና ሓራ ነውፅኣ ብሉኻ። ናይ ብሓቂ ናይ መወዳእታ እዚኦም ኣብ ነንሕድሕዶም ሪስፔክት ዘይብሎም ጨካናት ደናቑር። ተረዲኻኒ? ካልኣይ እዚ ብምሉኡ ኣብ ምስኦም ዝኸይድ ዘሎ ብዛዕባ ኣቃውማ ሕብረተሰብ ኤርትራ ኣፍልጦ ዘለዎ ኣይኮነን። እቲ ዘሎ ምስኦም እቲ ንእሽተይ ብዛዕባ ሕብረተሰብ፣ ብዛዕባ ከበሳ፣ ብዛዕባ ቆላ፣ ብዛዕባ ባርካ፣ ብዛዕባ ደንከል፣ ብዛዕባ ውሽጢ ከበሳ፣ ብዛዕባ ኣብ ኣስመራ። ተረዲኻኒ? ሕጂ ነብፅሉኻ፣ ኣብ ሓደጋ ክትኣቱ ላዕልን ታሕትን የብሉኻ። ንእሽተይ ሓሳባት ካብኣቶም እንድሕር ደኣ ፍልይ ኢልካ በቃ ስጋዕ ናይ ምቕታልን ናይ ክትእሰር ኢኻ፣ ክትእሰር ኢኻ፣ ክትክሰስ ኢኻ፣ ክትቅተል ኢኻ። ምሳና መዓት ሪከርድ ኣለና ኣነ ሕጂ ዓመት እዚ። ናይ ብሓቂ የብለካ ኣለኹ። ኣነ ምስኦም ስለ ዘለኹ፣ ምስኦም ስለ ዝነበርኩ ብደቂቕ ዝፈልጦ ምስጢራት ኣሎ።